ጓል 21 ዓመት ከለኹ ናብ ካሊፎርኒያ ተጓዒዘ ስራሕ ኣይነበረንን ገንዘቡን ኣይነበረንን እንታይ ክገብር ከም ዘለኹን ኣይፈልጥን ነይረ ብርግጽ ድማ ብነፍሰይ ምትእማን ኣይነበረንን ነቲ ኩነታት ክወጾ ከም ዝኽእል ትብዓት ኣይነበረንን ስለዚ ዝገበርክዎ ነገር እንተወሓደ መደብ ከውጽእ ኣለኒ ኢለ ናይ ሎማዓንቲ መደብ ከመይ ጌርኪ ርእሰ ተኣማንነት ዘለዎ ጓል ትኾን ትብል ብፍላይ ናብ ደቂ ኣንስትዮ ዘተኮረ መደብ እዩ ክሳብ መወዳእታ ተኸታተላ ከም ጠቕመክን ድማ ርግጸኛ እየ ትብዓት ወይ ድማ ርእሰ ተኣማንነት ምስ ድሉው ምዃን ምንም ርክብ ከም ዘይብሉ በኣንጻሩ ኩሉ ነገር እንዳፈራካ ምስ ምግባር ዝተኣሰር ምዃኑ እንተዝነግረክኸ ብዙሓት ትካላት መስሪተ ዓበይቲ ጉጅለታት መሪሐ ኣብ መድረኻት ኣዝየ እንዳፈራሕኩ ደው ኢለ ዛጊት ክሳብ ሕጂ ድማ ደው ኢለ ኣለኹ ስለዚ ሓደ ካብቲ ኩነታት ከመይ ጌርኪ ህድኣት ትህልወኪ እዩ ከመይ ጌርኪ ብዙሕ ምሕሳብ ተቋርጺ ወይ ድማ ከመይ ጌርኪ ናይ ሓቂ ተብዓት ተሃንጺ እንተዳ ሓቲትክኒ እንሆ ትመልሲ ከመይ ጌርኪ ጭቡጥ ተብዓት ተሃንጺ ክነግረኪ መብዛሕትኦም ሰባት ንነገራት እንድሕሪት እዮም ዝርድዎም ተብዓት ውጽኢት እምበር መበገሳ ኣይኮነን ብዙሓት ሰባት ከመይ ጌረ ተብዓት ይሃንጽ ይብሉን እዮም ይርዳእኒ እዩ ምክንያቱ ብዙሓት ሰባት ንነፍስኻ እመን ብነፍስኻ ክትኣምን ጥራይ ዘለካ ስለዝብሉ ከምኡውን መዓልታዊ ንጎ ኣብ መስትያት ሸቓቕ ኣነ ጽቡቕ ኣነ ሓያል ኣነ ቅንዕቲ ኣነ ተብዓት ኣለኒ ዝብሉ ቃላት ክጽሕፍ ከም ዘለኒ ይነግሩን እዮም ስምዕኒ ኣነ ጓል 20 ዓመት ከለኹ ነዚ ገይረዮ ብልክዕ ከምኡ ገይረ ግን ወላ ሓንቲ ለውጥ ኣይምፀን እቶም ኣብ መስትያት ጽሓፍኩም ቃላት ንዝተረፈ መዓልተይ ዝኾነ ጽልዋ ኣይነበሮምን እቲ ምኽንያት ድማ ተብዓት ካብ ተግባር ዝመጽ እዩ ስለዚ ድማ ብዙሕ ግዜ ንስምዒት ካዕሽሽ በሎሞ ነቲ መደብ ሰዓብዮ ዝብለኪ ምኽንያቱ ነቲ ነፍስኻ ዝኣትኽዮ ቃል እንተዳ ኣኽቢርክዮ ሞ ድማ ክትገብርዮ ኣብ ዘይደለኸሉ ግዜ እዚ እዩ እቲ ናብ ተብዓት ዝመርሓኪ መበገሲ ቀዳማይ ዝመኽረኪ እንዳፈራሕኪ ግበርዮ ጓል 21 ዓመት ከለኹ ናብ ካሊፎርኒያ ተጓዒዘ ስራሕ ኣይነበረንን ገንዘብ ኣይነበረንን እንታይ ይገብር ከም ዘለኹን ኣይፈልጥን ነይረ ብርግጽ ድማ ብነፍሰይ ምትእማን ኣይነበረንን ነቲ ኩነታት ክወጾ ከም ዝኽእል ተብዓት ኣይነበረንን ስለዚ ዝገበርክዎ ነገር እንተወሓደ መደብ ከውጽእ ኣለኒ ኢለ ኣብ ካሊፎርኒያ ተጓዒዘ ኣፓርታማ ተኻረ ድሕሪኡ ብእግረይ ክኸዶ ዝኽእል ኣብ ከባቢይ ዘሎ ስራሕ ደለ ብእግረይ ክኸዶ ዝነበረኒ ምኽንያት ድማ ናይ ትራንስፖርት ክኸፍል ዓቕሚ ስለዘይነበረኒ እዩ ኣብ ሓደ 24 ሰዓታት ፊትነስ ዝብል ናይ ማእከል ስፖርት ስራሕ ረኸብኩ ኣብ ውሽጢ 2 መዓልቲ ዝተረዳእክዎ ነገር ግን እቲ ስራሕ ብዛዕባ ስፖርት ዘይኮነስ ብዛዕባ መሸጣን ማርኬቲንግን ምዃኑ እዩ ኣዝየ ፈሪሐ ነይረ ምኽንያቱ ብዛዕባ ዝሽያጥ ምንም ፍልጠት ኣይነበረንን ኣነ ነዚ ስራሕ ብቑዕ ኣይኮንኩን ዝብል ርድኢት ነበረኒ ግን በታ ሓደ ባንኪ ኣካውንተይ እናጎደለ ኸይድ ነበረ 3 ወርሒ ጥራይ ዘለኒ ኢለ ስለዚ ተጊሄ ሰራሕኩ ብዛዕባ መሸጣ 3 መጽሓፍቲ አንበብኩ ካብ ሰዓት 4 ናይ ንጎ ክሳብ ሰዓት 9 ምሸት ኣብ ስራሕ ይጸንሕ ነይረ ንነፍሰይ ያላመድኳ ነቲ ሞያ ንኽመሃር ዝረኸብኩ ዕድል ተጠቀምኩሉ ናይ መጀመርያ መሸጣ ክገብር ከለኹ ኣዝየ ተሸቂለ ነይረ ከምልስ ደለኹ መሲለ ናብ ሽቃቃትኹ ግን ኣይሃዶምኩን ስራሕይ ኣይገደፍኩን መሸጣ ምስ ገበርኩ ኩሉ ሰብ ጌርክዮ ኢሉኒ እቲ ዘገርም ግን እቲ ጽምብል ኣይነበረን ዘገድሰኒ እቲ ብዛዕባ ነፍሰይ ተሰማዕኒ ስምዒት እዩ ነይሩ እቲ መሸጣ ምስ ተፈጸመ ብዛዕባ ነፍሰይ ዝነበረኒ ኩሉ ትሑት እምነት ተቐየረ ገንዘብ ክረክብ ከም ዝኽእል ኣያምንን ነይረ ክሳብ ታሽያት ዝገበርኩላ ግዜ ዓወት ኣይድልውን እዩ ትብዓት እውን ኣይድልውን እዩ እቲ ዘገድስ ትብዓት ንምርካብ ዝገበርካዮ ስራሕ ጥራዩ ንሓቂ ሰዓቢ አንጎልኪ መርቶዖታት ይዝክብ መርቶዖ ድማ ምስ ግዜ ነቲ መንነት ትብዓት ይዝሃንጾ ቅድሚ ሕጂ ኣብ መድረኽ ተዛሪብኪ ዘይትፈልጢ ከመይ ጌርክ ትብዓት ክህልወኪ ይኽእል እዚ ዘይከኣል እዩ ዝብለኪ ሓንጎልና ንድሕነትና ወይ ውሕስነትና እዩ ተዳልዩ እምበር ንዓወት ኣይኮነን ንዓኺ ካብ ሓደጋ ንምክልኻል ከትርፈኪ እዩ ዝፅዕር ትብዓት ከም ጨዋዳ እዩ ነቲ ጨዋዳ እንተዛይድ ኣላሚድክዮ እንዳደኸመ እዩ ዝኸይድ ስለዚ ሓቂ እትከታተሉ ልምዲ የድልየኪ እምበር ስምዒትኪ ኣይኮነን ትብዓት ካብ ጭቡጥ መርትዖ ዝመጽእ እምበር ካብ ሓጎስ ኣይኮነን ዓወታት ምምዝጋብ ነቲ ነፍስኻ ክትነግርያ ስምዒታዊ ዕላል ንኽትሰግርዮ ይሕግዘኪ ብናእሽቱ ነገራት ጀምሪ ትብዓት ንምህናት ዝቐልጠፈ መንገዲ ክትሰዓርሉ ብዘይትኽእል ንእሽቶ ነገር ምጅማር እዩ ሓንቲ መሓዛ ነይራትኒ ኣብቲ ናይ ስልጠና መደባ ሰባት ንመጀመርያ ሰሙን ዓራቶም ጥራይ አንጢፎም ስእሊ ክሰዱላ ተሓቶም ነበረት ተወሳኺ የብሉን እዚ ድማ ቀጻሊ ስጉምቲ ንኽወስዱ ዘኽእሎም ትብዓት ፈጠረሎም ነቲ ዓብይ ሸቶኺ ናብ ዝከኣል መጠን ንኣሽቱ ስጉምታት ከፋፍልዮ መዓልታዊ ሓንቲ ስጉምቲ ፈጽሚ እዚ ስልቲ ይፈጥረልኪ
እታ ንጥቀመሉ መምርሒ ንኣሽቱ ለውጥታት እዩ። ሎሚ ክገብሮ ዝኽእል ንኣሽቱ ለውጥታት እንታይ እዩ? ፍርሒ ተለማመድዮ። ስምዒት ምንቅስቓስ እዩ ዘስዕብ። ፍርሒ ንምጥፋእ ካብ ምቅላስ ምስቲ ፍርሒ ምንባር ምምራጽ እዩ ንኹሉ ዝገበርክዎ ነገራት ክቕይሮ ዝኻለኒ። ክፈርህ ፈቓደኛ ክኸውን ወሲነ፣ ዘይምቹእነት ክትጻወር ወሲነ። ፍርሒ ማለት ሓንጎልካ ብግቡእ ይሰርሕ ከም ዘሎ ዘርኢ ምልክት እዩ። እቲ ፍርሒ ዝበርትዕ ክኸውን ቅድሚ ዓቢ ለውጢ ምምጹ እዩ። ሓንሳብ ምስ ጀመርክዮ ግን ነቲ ፍርሒ ትቆጻጸርዮ ኣይትኽእልን ኢኺ። ባዕሉ እውን ክጠፍእ እዩ። ምኽንያቱ ፊዚዮሎጂካዊ ኣቃውማ ከምኡ እዩ። ብኸምዚ መንገዲ ኢኺ ናብ ተውዓት እትበጽሒ። እምበር ሓሳብና ንምጥቕላል ጽማቕ ናይዚ ክንብሎ ዝጸናሕና ኣብ 5 ነጥብታት ክነጠቓልሎ ኢና። ቀዳማይ ምስ ነፍስኺ ዘለኪ ተኣማንነት። ትብዓት መሰረቱ ንነፍስኺ ምእማን ማለት እዩ። ንነፍስኺ ጽባሕ ስፖርት ክሰርሕ እየ ወይ ነዚ ስራሕ ክወዶ እየ ኢልኪ ቃል ኣቲኺ እንተዘይፈጺምክዮ ሓንጎልኪ ንዓኺ ከም ዘይምንሰብ ክርእየኪ ይጅምር። መፍትሒኡ ድማ ንነፍስኺ ተኣትዮ ቃል ንእሽቶ ይኹን። መዓልታዊ 5 ደቂቃ ጥራይ ከንብብ እየ። ነዛ ዝበልክያ ምስ ተኽብርያ ሓንጎልኪ ኣነ ዝበልክዎ ዝገብር ሰብ እየ ዝብል መርትዖ ይረክብ። እዚ ድማ መሰረት ናይ ሓቂ ትብዓት። ካልኣይ ብቕዓት ቀዳምነት ይስራዕ። ብዙሓት ሰባት ትብዓት እንተሃልዩኒ ክጅምር እየ ይብሉ። እቲ ሓቂ ግን ብቕዓት ምሳጥርኺ እዩ ትብዓት ዝመጽእ። ንኣብነት ንመጀመርያ ግዜ መኪና ክትዝውሪ ከለኺ ትፈርሒ ኢኺ፣ ትብዓት የብልክን። ትብዓት ዝመጽእ ግን ደጋጊምክን ዝዘወርክን ክትዝውሪ ከም ትኽእሊ ምስ ተረዳእክን እዩ። መሰረታዊ ስልቲ ትብዓት ክመጽእ ኣይትጸበይ። ክሳብ እቲ ስራሕ እትለምድዮ ደጋጊምክ ስርሕዮ። ብቕዓት ምስ መጸ ፍርሒ ይሃስስ፣ ትብዓት ድማ ይትካእ። ሳልሳይ ውድቀት ከም መምሃሪ ምርኣይ። ትብዓት ዘለዎም ሰባት ዘይወድቁ ኣይኮኑን። ፍልዮም ግን ንውድቀት ከም መለክዕ መንነቶም ዘይኮነስ ከም መምሃሪ ምውሳዶም እዩ። ሓደ ነገር ክትገብር ፈቲንካ እንተ ዘይተዓዊትካ ኣነ ዘይረብሐካ ምባል እዚ ኣገባብ ኣይሰርሕን እዩ ካልእ ክፍትን ኣለኒ ኢልካ ምሕሳብ። ሓሳብ ውድቀት መወዳእታ መንገዲ ዘይኮነስ ንቕድሚት ንምስጓም ዘድሊ ግብረ መልሲ እዩ። ራብዓይ ከባቢኻን ሰባትን። ትብዓት ክሃንጹልካን ክሰብሩልካን ዝኽእሉ እቶም ኣብ ከባቢኻ ዘለዉ ሰባት እዮም። ኩሉ ግዜ ሰባት ኣይትኽእልን ኢኻ ዝብሉኻ ወይ እውን ንሳቶም ዝፈርሁ ሰባት እንተሃልዮም ትብዓት ክትሃንጽ ኣዝዩ ከቢድ ይኸውን። ስጉምቲ ምስቶም ካባቶም ክትመሃር እትኽእል ንቕድሚት ክደፍኡኻ ብተግባር ዝኣምኑ ሰባት ተጸጋዕ። ናይ ካልኦት ሰባት ትብዓት ንዓኻ እውን ተላባዕ እዩ። ሓሙሻይ ትብዓት ቀዋሚ ኣይኮነን። ትብዓት ሓንሳብ ኣጥሪኻዮ ንዘለኣለም ዝነብር ነገር ኣይኮነን። ሓደ ዓቢ ነገር ምስ ሰራሕካ ትብዓት ይስምዓካ፣ ግን ንነዊሕ ግዜ ዋላ ሓንቲ ሓድሽ ነገር እንተዘይፈቲንካ እቲ ትብዓት ይሃስስ እዩ። ኩሉ ግዜ ካብቲ ዝለመድካዮ ዞባ ቁሩብ ወፂኻ መዓልታዊ ሓድሽ ነገር ክትገብር ፈትን። ንእሽቶ ፍርሒ ዘለዎ ስራሕ መዓልታዊ ስራሕ ትብዓትካ ቀጻል ንጡፍ ከም ዝኸውን እዩ ዝገብሮ። ትብዓት ማለት ፍርሒ ዘይምህላው ዘይኮነስ ምስ ፍርሒ ኮንካ ስራሕካ ምፍጻም ማለት እዩ። ስምዒትካ ንተግባርካ ክመርሖ ኣይተፍቅድ፣ ተግባርካ ንስምዒትካ ዝቕይሮ። መዓልታዊ ነፍስኻ ዝኣተኸ ቃል ብምኽባር ትብዓትካ ከም ብረት ክትገብሮ ትኽእል ኢኻ። እዚ መደብ መሃሪ ኮይኑ እንተረኺብኩሞ ሳብስክራይብ፣ ላይክ፣ ሸር ኣይትመቑ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም።